ሓጻር ናይ ህይወት ዛንታ ትርጉም ኣልቦ ዕላማ ህይወት ሓደ ኣብ ወሰን መንገዲ ዝነብር ሓረስታይ ሓደ ሓያል ከልቢ ነበሮ። እቲ ከልቢ ኩሉ ግዜ ኣብቲ ኣፍ ደገ ገዙ ምስ በዓል ገዙ ኮፍ ኣብ ዝብለሉ እዋን በቲ መንገዲ ዝሓልፋ ዝነበራ መካይን ደድሕሪአን እናጎየ ይነብሐን ነበረ። ኩሉ ግዜ ናይዚ ከልቢ ባህሪ እዩ እዚ። ሓደ እዋን ድማ ነዚ ዝተዓዘበ ሓደ ጎረቤት ነቲ ሓረስታይ ቅርብ ብምባል እዚ ከልብኻስ ወግሐ ፀብሐ ደድሕሪ ዘን መካይን ዝጎይስ ክሕዘን ዶ ይኸውን ብምባል ነቲ ሓረስታይ ሕቶ ኣቕረበሉ። እቲ ሓረስታይ ድማ ተቐብል ኣቢሉ ኣነ ዝገርመኒ ናይዚ ከልቢ ባህሪ ሒዙ ኸታይ እዩ ክገብረን መሓዘን ከታይ እዩ ክገብረን ብምባል ናይቲ ጎረቤቱ ሕቶ ብሕቶ መለሰሉ። ናይዚ ከልቢ ህይወት ናይ ብዙሓት ሰባት ህይወት ተመሳሳሊ እዩ። ዝጎይዎ ዘለዉ ዕላማ ህይወት ትርጉም ኣልቦ እዩ። መበገሲ እዩ እምበር መወድእቱ ኣይፈልጥዎን እዩ። ንስኻኸ ኣብ ጉዕዞ ህይወትካ ብኸመይ ትኸይድ ኣለኻ? ብኸመይ ትኸድ ኣለኺ? ናይ ዕላማኻ መወዳእትኡ ኸ እንታይ እዩ? ሎማዓንቲ ትደኽሞ ዘለኻ ሎማዓንቲ ትሰርሕዮ ዘለኻ ስራሕ ፍጻምኡ እንታይ እዩ? ብህይወት ናይ መንባርካ ትርጉም እንታይ እዩ? ብህይወት ናይ ምፍጣርኪ ሰብ ኮንካ ናይ ምፍጣርካ ትርጉም ንምንታይ እዩ? ሎማዓንቲ ትነብሮ ዘለኻ ሎማዓንቲ ትመሃር ዘለኻ ንምንታይ እዩ? ካልኦት ስለ ዝተምሃሩ ድዩ? ወይስ ናትካ ዕላማ ስለ ዝኾነ እዩ? ወይስ ናትኪ ካብ ውሽጢ ድሌትኪ ዝመንጭዎ ስለ ዝኾነ እዩ? ሎማዓንቲ ዓርስና ንፍትሸሉ ግዜ ክኸውን ኣለዎ። ንስኻ ብዘይ ምንም ምኽንያት ኣይተፈጠርካን። ንስኻ ብዘይ ምንም ካብ ትሓስቦ ንላዕሊ ብዘይ ምንም ትርጉም ኣይተፈጠርካን። ንስኻ ኩሉ ግዜ ተዓዋቲ ኢኻ። ንስኺ ኩሉ ግዜ ኣብ ውሽጥኻ ጠንካራ ናይ ሳዕራይነት መንፈስ ኣለዎ እዩ። ኩሉ ግዜ ሓይልኻ ኮንቱ ክባኽን ኣይትፍቀደሉ። ሓይልኻን ግዜኻን ኩሉ ግዜ ክትንከባኸቦ እዩ ዝግባእ። ሳሚ ጂ ኢንሳይት ኣውንታውነት ይዓንብብ። ንትግርኛ ተወሳኽቲ ሞቲቬሽናል ቪድዮታት ሳብስክራይብ ብምባል ኣባላት ሳሚ ጂ ኢንሳይት ይኹኑ። ብሩኽ መዓልቲ ይኹነልኩም።